سلام كبرى تغتاتلتي إيرتريان ميديا نتورك نابناي لومي واناوي زينانا بدحن متأخم أمونغا أمريكان إيران زتبت حنا كل التصمو سممع تخصدو مبال بسنكة إسرائيل آب ليبانوس التكايدو زلا سفح متقعتن إيران بوغنات تبي بحر هرمز داغماي محتاوان اتسممع عبحدقا ودي أولام إذ بمعمل متقعتتات إسرائيل مفررحنا إيران كمون أب هاجرات وشمت زقص الزلو دبداب زتسني حدش معبالة نتيب بعالماوي درجة تفتير زنبرة تسفى السلام أتقلميت واللوم نزي أمن كالوتن حدست زينا وتصبصفات كان أربالكمينا نابت زرزر كنسجر أتي أب مونغ أمريكان إيران زتبت حس ممع تخصدو مبال نيليبانوس يتقلل ديو يتقلل نزبل كتع عبز قصللو زلقوان سراويت إسرائيل بوغنو اتسممع نيليبانوس كم زي يتقلل بتكبار آريولو سراويت إسرائيل أب ليبانوس كابتيني أجر سراويت ورر زجمرلو كلتا مقابيت ندحر اتزعبي زتوها هذا معبل متقعتي آكايدولو بمسرت أب منيستر عنا ليبانوس أبز حدش معبل متقعتتات انتو حدا 89 سبات كقتلون كلو توسختي 700 سبات دما قوسيلوم ኣለዉ ካብቶም ዝሞቱ 12 ሰራሕተኛታት ሕክምና ከም ዝርከብዎም እቲ ሚኒስትሪ ኣረጋጊጹሎም እስራኤል ኣብ ውሽጢ 10 ደቂቕ ጥራይ ንልዕሊ 100 ዕላማታት ኣብ ርእሰ ከተማ ቤይሩት ደቡባዊ ሊባኖስን ምብራቃዊ ስንጭሮ ቤቃን ከም ዝሃርመት ሓቢራ ነዚ ስዒቡ ኢራን ነቲ ምስ ኣሜሪካ ዝገበረቶ ስምምዕ ተኽስዶ ምባል ክስርዞ ምዃና ኣጠንቂቓ ማዕከን ዜና ታስኒም ሓደ ስሙ ዘይተገልጸ ምንጪ ብምጥቃስ ከም ዝሓበሮ እስራኤል ነቲ ኣብ ሊባኖስ እተካይዶ መጥቃዕቲ እንተዳቐፂላቶ ጣህራን ካብቲ ስምምዕ ክትወፅኣ እቲ ምንጪ ብምውሳኽ ኩናት ካብ ኩሉ ግንባራት ደው ምባል ክፋል ናይቲ ምስ ኣሜሪካ ዝተገብረ ናይ ክልተ ሰሙን ስምምዕ ምዃኑ ኣስሚሩሉሎም ዕጡቋት ሓይልታት ኢራን ንማዕበል መጥቃዕትታት እስራኤል ምላሽ ንምሃብ ዕላማታት የለልዩ ከም ዘለዉ እውን ተሓቢሩሎ ብተወሳኺ ቴሌቪዥን ኢራን ብወገና ኢራን ንእስራኤል በቲ ኣብ ልዕሊ ሆዝብላህ ንስምምዕ ተኽስዶ ምባል ዝጥሕስ መጥቃዕትታት ክትቀፅዓ ምዃና ዘረጋግፅ ፀብጻብ ኣቕሪባላ እቲ መንጎኛ ኮይኑ ዝሰርሕ ዘሎ ቀዳማይ ሚኒስተር ፓኪስታን ሻህባዝ ሸሪፍ እውን ኣብ ዝተፈላለዩ ቦታታት ናይቲ ግጭት ዞባ ዝረአ ዘሎ መጥሓስ ተኽስዶ ምባል ነቲ መንፈስ ናይ ሰላም መስርሕ ዘዳኽሞ ምዃኑ ብምግላጽ ኩሎም ወገናት ርእሶም ክገትኡን ነቲ ስምምዕ ክግዝኡን ተማሕፂኑሎም እዚ ናይ እስራኤል ማዕበል መጥቃዕትታት ኣብ ሊባኖስ ነቲ ብኣሜሪካን ኢራንን ዝተበፅሐ ስምምዕ ተኽስዶ ምባል ዘፍሽል ስትራቴጂካዊ ሓደጋ ኮይኑሎ እስራኤል ነቲ ስምምዕ ንሊባኖስ ከም ዘየጠቓልል ጌራ ምውሳዳ ንሆዝብላህ በይኑ ንምድምሳስ ዝዓለመ እኳ እንተኾነ ኢራን ግና ንሆዝብላህ ከም ወሳኒ ኣካል ናይ መርበብ ሓይላ ስለ እትሪኦ ነዚ መጥቃዕቲ ሱቕ ኢላ ክትሪኦ ኣይትኽእልን እያ ኢራን ካብቲ ስምምዕ ክትወፅእ ምፍርራሓ ንኣሜሪካ እስራኤል እንተ ዘይገቲእክያ እቲ ስምምዕ ፈሪሱ ኣሎ ዝብል ጽኑዕ ፖለቲካዊ መልእኽቲ ዘመሓላልፍ እዩ እቲ ኣብ ውሽጢ 10 ደቂቕ 100 ዕላማታት ምህራሞም ድማ እስራኤል ብዘይና ኢራን ምትእትታው ኣብ ሊባኖስ ዘለዋ ናይ ኣየር ፀብለልትነት ንምርኣይ ዝገበረቶ ሓያል ወተሃደራዊ መልእኽቲ እዩ እዚ ፍጻመ እቲ ኩናት ኣብ ማእከላይ ምብራቕ ክሳብ ክንደይ ዝተኣሳሰረን ዝተሓላለኸን ምዃኑ ዘርኢ ጭቡጥ ኣብነት እዩ እቲ ስምምዕ ተኽስዶ ምባል ኣብ ሓደጋ ምውዳቑ ስዒቡ ኢራን ነቲ ስትራቴጂካዊ ዝኾነ ፀቢብ ባሕሪ ሆርሙዝ ዳግማይ ዓፅያቶላ ማዕከናት ዜና ኢራን ከም ዝፀብፅብኦ መራኽብ ነዳዲ ብፀቢብ ባሕሪ ሆርሙዝ ካብ ምሕላፍ ደው ኢለን ኣለዋ እዚ ዝኸውን ዘሎ ድሕሪት እስራኤል ኣብ ልዕሊ ሊባኖስ ዘካየደቶ ዝዓበየ መጥቃዕትታት እዩ ዋላ እኳ ኣቐዲሙ ሎሚ ንኮ ክልተ መራኽብ ነዳዲ ብፍቓድ ኢራን ካብቲ ባሕሪ ክሓልፋ እንተተፈቕደለን ማዕከን ዜና ፋርስ ግና ሕጂ ምሕላፍ መራኽብ ብፀቢብ ባሕሪ ሆርሙዝ ጠጠው ከም ዝበለ ኣረጋጊጻላ ማዕከን ዜና መንግስቲ ኢራን እውን መራኽብ ጠጠው ከም ዝበላ ኣረዲኣላ ክልቲኤን ማዕከናት ዜና ነዚ ምዕፃው ምስቲ እስራኤል ኣብ ሊባኖስ ዘካየደቶ መጥቃዕትታት ኣተኣሳሲሮን ኣለዋ ብተወሳኺ ኩባንያ መራኽብ SSY ንቢቢሲ ከም ዘረጋገጾ መራኽብ ኣብ ወሽመጥ ሆርሙዝ ብኣገልግሎት ሬድዮ ናይ ሓይሊ ሓለዋ ሰውራ ኢራን ሓድሽን ጽኑዕን መጠንቀቕታ ተቐቢለን እቲ መጠንቀቕታ ኩለን መራኽብ ኣቓልቦ ይግበራ ምትሕልላፍ ብፀቢብ ባሕሪ ሆርሙዝ ዕፁው ኮይኑ ይቕፅል ኣሎ ንምሕላፍ ድማ ፍቓድ ሓለዋ ሰውራ የድልየኩም ናብ ባሕሪ ንምእታው እትፍትን ዝኾነት መርከብ ዕላማ ክትከውንን ክትዓኑን እያ ዝብል ነይሩ
مخفات صبي بحر هرمز اتزعبي علامة نايتي أمونغو أمريكان إيران زتجبر سممع تقصدو مبالي نيرو إيران نز بحري داغماي معصوان مراخب علامة خجبري مبالان نتسممع بجبري أفريساتو لا مالتيو إيران نز سقومتي مسمت قاعت إسرائيل أب ليبانوس متأسسارا نهز بالله مهرا مالت نعلماو قطبا مهرا مالتي زبل جيو قطبا وتسقطي أب لعل أمريكا نمفتاريوم إذا دما أمريكا نسرائيل دو كتبلا ويدما نابتك قدم سممع زنبرة كلنتناو كويناتن مقورات قرب ندادن كتملس زجددا دبلوماسياوي نحيلي صوتا يوم اتي اب ماكلاي مبرق زتعوجه تخسدو مبال اب هاجرات وشمت جبراوي ايكونن زلو منستر مكلخال قطر لومي كم زحبرو قطر ببالستيك ميسايلاتن دروناتن كاب ايران علامه خويناوي علا عطقات حيلتات قطر نوزم متقعتات بعوت كم زمكنوم ات منستري ارغاغيصلوم እዚ ጸብጻብ ዝመጽእ ዘሎ ኣቐዲመን ሃገራት ኩዌት ሕቡራት ኢማራት ዓረብን ባሕሬንን ካብ ኢራን ዝተተኮሰ ሓድሽ መጥቃዕቲ ሚሳይላትን ድሮናትን ድሕሪ ምሕባረን እዩ ኣብ ኩዌት ሚኒስትሪ ውሽጣዊ ጉዳያት ከም ዝገለጾ ድሕሪ መጥቃዕቲ ኢራን ኣብ ሓያሎ ትካላት መንግስታዊ ኩባንያ ነዳዲ ኩዌት ከምኡውን ኣብ ሚኒስትሪ ጸዓትን ጸጋታት ማይን ከቢድ ንዋታዊ ዕንወት በፂሕሎም ኣብ ገለ ካብቶም ዝተሃርሙ ቦታታት ከም ትካላት ነዳዲ መመንጨዊ ሓይሊ ኤሌክትሪክን ትካላት ምጽራይ ማይ ባሕርን ባርዕ ሓዊ ከም ዘጋጠመ ተሓቢሩሎም ብፍላይ ኣብ ሕቡራት ኢማራት ዓረብ እዚ ኩነታት ኣብ ልዕሊ ነበርቲ ከቢድ ስነ-ኣእምራዊ ጽልዋ የሕድራሎም ነበርቲ ኢማራት ነቲ ስምምዕ ምስ ተገብረ እፎይታ ተሰሚዕዎም እኳ እንተነበረ ኣብ ውሽጢ ሒደት ሰዓታት ደሃይ ናይ ምክልኻል ኣየር ፍንጀራታት ክሰምዑ ተገዲዶም ሚኒስትሪ ምክልኻል ኢማራት 17 ባለስቲክ ሚሳይላትን 35 ድሮናትን ናብታ ሃገር ከም ዝተተኮሰ ኣረጋጊጹሎም إذا قطعي متقعتات أب تسممع سلام وهدت كم زيلو ويدما تسممع تقصدو مبال بقلطف يفرس مهلاو زملكت حطوطات العائلو لهم إيران قبل على هجرات وشمت اتكايدو متقعتي بفلاي قبل على قطر كويتنز ورد دبداب تكالات ندادن ماين إيران نتسممع نمفرس بتكبر تسرح مهلاوه زرقيوم تكالات متصراي ماي بحري علامة مقبر نما نبابرو هزب زن هجرات بقطتا حادقة زقتو حادقنيا سقومتيو اتي اب دبي زرق زلو ناي نبرت سقاتن دخا من دما ازو قينات قابل علي محبر قطبا ورقات هجرات وشمت كساب كندي كبيت الوا يحدر كم زلو زرقاقتيو كبرات خطاتلتي ايرتريان ميديا نتورك اب مأكلاي مبرق زتوكورة واناو زينانا ابزي تفتيمولوم حدست معبالتات مزهلو بقت سالك لأربولكمينا نتشانلنا ايرتريان ميديا نتورك سابسكرايب مقبار اي ترسعو سنايك انام